ኮሚቴ ፍጻም ስራ ህወሓት ከሚያዚያ 23 ክሳብ 25 አብ ክልልናም ሀገርናን ዞባናን አብዝማዕበሉ ፖለቲካው ጉዳያት ብዝርዝር በመመርመር ናይ ውሳነ ሐሳባት አህሊፈሎም ኮሚቴ ፍጻም ስራ ህወሓት አብ ክልልና ዝሰላሰሉ ዘለው ናይ ሰላም ልምዓት ሰናይ መምሕዳር ድህንነት ህዝብናን ክልልና ናይ ምርግጋጽ መደባትናን ከመውን ለበዳ ቫይረስ ኮሮናን ምምካት ዝተሰላሰሉ ስራሕቲ መሰረት ብምግባር ብዝርዝር ዝተመያየጠ እንትኾን ክሳብ ሕዚ ዝተረኣዩ ጠንካራ ጎነታት ዝያዳ ንምዕቃብን ንምስፋሕን ኣብ ከይዲ ኣፈጻጽማ ዝነበሩ ጉድለታት ከዓ ንምእራም ዝተፈጸሙ ስራሕቲ ብምምርማር ውሳነታት ኣሕሊፈሎም ኣብ ክልልና ንዝህሉ ዝኾነ ዓይነት ፈተና ንምምካት ሕዚ እውን ወሳኒ ጉዳይ ውሽጣዊ ጥንካረ ምዃኑ ዳግም ብምርግጋጽ ኣብ ዝመዳይ ዝተጀመሩ ስራሕቲ ዝያዳ ኣጠናኺርካ ምቕጻል ከም ዝግባእ ኣብ ስምምዕ ተበጺሑሎም ኮሚቴ ፍጻሚ ስራሕ ህዝባዊ ወያነ ሓርነት ትግራይ ኣብዚ ናይ 3 መዓልቲ ኣኼብኡም ብስፍሓት ካብ ዝተመያየጠሎም ዛዕባታት እቲ ቀንዲ ብብርኪ ሃገር ብልጽግና ኢሉ ንባዕሉ ዝሰየመ ኣካል ብብርኪ ሃገር እናተኻየደ መጺኡ ሕዚ መወዳእታ ደረጃ ዝበጽሐ ሕገ መንግሥታዊ ስርዓት ናይ ምፍራስ ወፍሪ ብዝምልከት ዝለዓለ ትኹረት ዝተውሃቦ ርእሰ ጉዳይ ነይሩ ኮሚቴ ፍጻሚ ስራሕ ብዝርዝር ተመያየጡ ከም ዘቐመጦም ብልጽግና ዝተብሃለ ፓርቲ ካብ መፈለምቲ እውን እንተኾነም መረፃ ንምክያድ ድሌት ስለ ዘይነበሮም ለበዳ ቫይረስ ኮሮና ከም ጽቡቕ ኣጋጣሚ ብምውሳድ ብሓደ ውልቀ መላኽ ዝምራሕ ስርዓት ንምትካል ካብ ሕገ መንግሥቲ ወፃ ዕድመ ሥልጣን ንምንዋሕ ዝተጀመረ ጻዕሪ ኣጠናኺሩ ቀጺሉሎ ኣብ ዝሓለፉ መዓልታት ከም ዝተረኣየም ናይ ፓርትታት ሓሳብ ንምስማዕ ብዝብል ምኽንያት ኣብ ዝተጸውዐ መድረኽ እቶም ቀዳማይ ሚኒስትር ዝተወደአ ዝበልዎ ሓሳብ ከቕርቡ ዝተጀመረ ሸርሒ መወዳእታ ክፍሊ እንታይ ክመስል ከም ዝኽእል ብግልጺ ኣመላኺቱ እዩ ኮሚቴ ፍጻሚ ስራሕ ህዝባዊ ወያነ ሓርነት ትግራይ ነዚ እኹል ምድላው ዘይተገበረሉን ካብ ግልጽ ኣጀንዳ ወፃኢ ዝተጸውዐን መድረኽ ቀዳማይ ሚኒስትር ዝሃገር ካብ ሕጊ ወፃኢ ኣብ ሥልጣን ንምቕጻል ዘለዎም ግልጽ ድሌት ዘርኣየሉ መድረኽ ኮይኑ ንዕኡ ስዒቡ ድማ ብብርኪ ፓርላማ ዝተጀመረን ሕጊ ብዘይኣገባብ ብምትርጓም ናይ ብልጽግና ዘይሕጋዊ ዕድመ ሥልጣን ናይ ምንዋሕ ምንቅስቓስ ፈጺሙ ተቐባልነት ከም ዘይብሉ ደጊሙ ኣስሚሩሎም ሕዚ እውን በቲ ኣብ ሥልጣን ዘሎ ኣካል ዝተጀመረ ሕገ መንግሥቲ ምትርጓም ብዝብል ሸርሒ ሕገ መንግሥታዊ ስርዓት ናይ ምፍራስ መወዳእታ ምዕራፍ ከም ዝተበጽሐ ግልጽ ኮይኑሎም ብመሠረት እዚ ኮሚቴ ፍጻሚ ስራሕ ህዝባዊ ወያነ ሓርነት ትግራይ እዞም ዝስዕቡ ውሳነታት ኣሕሊፈሎም ሓደ ብልጽግናም ሕገ መንግሥቲ ንምትርጓም ብዝብል ምኽንያት ጋህድ ዝወፀ ምንቅስቓስ ብቕልጡፍ ደው ከብል ትርጉም ሕገ መንግሥቲ ዘድሊ ብመሠረት እቲ ስርዓት ሕገ መንግሥቲ ኣብ ዘቐመጦ ግልጽ መለክዕ ኾንካ መሻመይቲ ኮይኖም ኣብ ዝተረኸቡ ዓንቀጻት ዝግበር እምበር ናይ ሓደ ኣካል ዕድመ ሥልጣን ንምንዋሕ ተባሂሉ ካብቲ ስርዓት ሕገ መንግሥቲ ወፃኢ ኬድካ ዝትርጎም ክኸውን ኣይኽእልን ብምዃኑ እውን ነዚ ሕገ መንግሥቲ ሙሉእ ንምሉእ ንምፍራስ ዝግበር ዘሎ ጉያም ብቕልጡፍ ደው ኢሉ ሕዚ እውን ለበዳ ሕማም ቫይረስ ኮሮና ብዝተዋደደ መንገዲ ንምክልኻል ኮነ ሃገራዊ መረፃ ኣብ ክሊ ስርዓት ሕገ መንግሥትና ዝፈቕዶ ኮይና ንምግባር ኣብ ዝከኣለሎም መንገድታት ኩሎም ፖለቲካዊ ውድባት ብናይ በዓል ዋናነት መንፈስ ክሳተፉ ብምግባር ሃገር ካብ ግልጽ ናይ ጥፍኣት ሓደጋ ንምድሓን ሃገራዊ መድረኽ ክመቻቾ ይጽውዕ ክልተ ከምዚ ዝበለ መድረኽ ኣድላይ ምዃኑ ግልጽ ኾይኑ ነፃን ግልጽን መረፃ ከፈጽም ዝኽእል ዝተፈለየ ኣወዳድባ ናይ ምፍጣር ኣድላይነት ኣብ ስምምዕ ተበጺሑ ሉዓላውነት ሃገርን ሰላምን ንምኽባር ከምኡውን ኮሮና ንምክልኻል ኣድላይን እኹሉን ትኹረት ብዝሃበ መልክዑ መረፃ ንምስላጥ ዘኽእል ምድላው ክጅመር ጻውዒቱ የቐርብ እስተም እዚ ከይኮነ ተሪፉ ቀደም እውን ሕጋዊ ገዛእ ፓርቲ ብዘይሕጋዊ መንገዲ ደፍሪሱ
ንባዕሉ ከም ወራሲ ዘቐመጠ ኣካል ድሕሪ 25 መስከረም ኣብ ስልጣን ከጽንሖ ዝኽእል ዋላ ጸቢብ ዕድል እውን እንተኾነ ዘየለ ስለ ዝኾነ ጸገም ሃገር ንምፍታሕ ናብ ዝኸብድ ኩነታት እናኣተወሉ ምፍጣሩ ዘይቐሪ ይኸውን ኣሎ። ህዝባዊ ወያነ ሓርነት ትግራይ ከምዚ ዓይነት ኩነታት ክፈጥሮ ዝኽእል ህውከት ንምእላይ ኣብ ዝግበሩ ሃገራዊ ጻዕርታት ውሽጢ ብጽሒቱ ብቕንዕና ንምጽዋት እውን እንተኾነ እኳ ህዝቢ ትግራይ ብመስዋእትነቱ ዝተኸሎ ሕገ መንግሥታዊ ስርዓት ዝተረጋገጸሉ መሰል ዓርሰ ምሕደራ ከም ብዋዛ ክድርበየሉ ኣይፈቅድን። ነዚ እንትበሃል ምስ ህዝቢ ትግራይን ንህዝቢ ትግራይ ዓርሰ ምሕደራ ሙሉእ ኣፍልጦ ምስ ዝህቡ ሓይልታት ፖለቲካ ብምዃን ክልላዊ መረፃ ሓዊሱ እዚ መሰል ህዝብና ካብ ሕምስምስ ንምድሓን ዘኽእሉ ስራሕቲ ብብርኪ ክልል ንምስራሕ ምድላው ክግበር ወሲኑሎም። እዚ ምንቅስቓስ ወፍሪ ጸረ ኮሮና ከምኡውን ተቐባልነት ዘለዎም መትከላት ሕገ መንግሥቲ ብዘማልአ መልክዑ ዝፍጸም ይኸውን። 4 ቤት ምኽሪ ተወከልቲ ብሔራት ብሔረሰባትን ህዝብታትን ኢትዮጵያ ከምኡውን ኣባላት ቤት ምኽሪ ፌደሬሽን ንህልውነኦም ዘረጋገጸ ሕገ መንግሥታዊ ስርዓት ኣብ ፀሓይ ቀትሪ ንምፍራስ ዝግበር እከይ ተግባር ደው ከብሉ ካብ ናይ ታሪኽ ተሓታትነት ንባዕሎም ከርሕቑ በዘጋጣሚ ፈጻሚ ስራሕ ህዝባዊ ወያነ ሓርነት ትግራይ ጽው የቐርብ። 5 ኣብ መወዳእታ ህዝባዊ ወያነ ሓርነት ትግራይ ኮነ ህዝቢ ትግራይ ስርዓት ሕገ መንግሥትና ዘረጋገጾ ኅብረ ብሔራዊ ፌዴራላዊ ስርዓትን ምድሓን ኣብ ዝግበር ምርብራብ ከምዚኦም ዝበሉ ኣጀንዳታት ምስ ዘሰጉሙ ብሔር ብሔረሰባት ኮነ ሓይልታት ፖለቲካ ኮንካ ንምቅላስ ድልዋት ምዃንና ሕዚ እውን ደጊምና ክነረጋግጸልኩም ንደሊ። ቤት ጽሕፈት ማእከላይ ኮሚቴ ህዝባዊ ወያነ ሓርነት ትግራይ 26 ሚያዝያ 2012 ዓመተ ምህረት መቐለ። Oh, my God.